ሰላም ዝኸበርኩም ተኸታተልቲ መደባት ሲነማ ሰመረ። ሲነማ ሰመረ ንዓኻትኩም ሰማዕትና ንምዝናይን ንምምሃርን ብሓፈሻ ንስኹም ትዓግብሉ መደባት ካብ ምስራሕ ኣይበኩርን እዩ። ንስኻትኩም ድማ ላይክን ሳብስክራይብን ከምኡውን ኮመንት ካብ ምሃብ ኣይትቆጠቡ። ፍትዋት ሰዓብቲ ሲነማ ሰመረ፣ ብመሰረት ዝሓተትኩምና ካብ ሎሚ ጀሚርና ሓዳሽ መደብ ክንጅምር ኢና። እዛ መደብ መደብ ንላለ እያ ትብል። እዛ መደብ ዕላማኣ ሓቀኛ ባህርያትካ ወይ ባህርያትኪ ብምሕባር ከም ናትካ ወይ ከም ናትኪ ባህርያት ንዘለዎ በቲ እትሕብርዎ ናይ ፌስቡክ ይኹን ናይ ጂሜይል ኣድራሻ ንኽትራኸቡ ዝዕላሙ እዩ። ፍትዋት ሰማዕትና፣ ብመንገዲ እዛ መደብ ክትላለዩ ንእትደልዩ እትህብዎ ባህርያትኩም ኮነ ጠባያትኩም ሓቀኛ ክኸውን ኣለዎ። ናይ ብርዒ ስም ናይ ምጥቃም መሰልኩም ድማ ሕልው ከም ዝኾነ ክንሕብረኩም ንፈቱ። ተስፋ ንገብር ድማ ኩልኹም ከም ናትኩም ዝመሳሰል ባህርያት ዘለዎ ሰብ ረኺብኩም ፍቕርን ሰላምን ዝሰፈኖ ናብራ ክትመርሑ። እሞ ዝኸበርኩም ሰማዕትና፣ ንኹልኹም ኣብዛ መደብ ንእትሳተፉ ብልቢ እናመስገና፣ ኣብዛ ፈላሚት መደብና ናይ ክልተ ተኸታተልትና ኢና ናባኻትኩም ከነብል። ሰናይ ምክትታል። ናይ ብርዒ ስመይ ፍቕሪ መንገደይ እዩ። ዕድመይ 24 ኮይኑ ዝነብረሉ ሃገር ጀርመን እዩ። ናተይ ባህርያት በቃ ከምዛ ኣደይ ሕንቲኽቲኽ እንዳበለ ዝወለደትኒ ብሰሓቕ ጀሚረ ብሰሓቕ እየ ዝውድኦ። ለዋህን ፈቀርን ኮይነ ዝኾነት ጓል ኣንስተይቲ ክትብደል ወይ ክትነብዕ ፈጺመ ኣይደልን እየ። እንተተበዲላ ምስኣ ክበኪ ቁሩብ እዩ ዝተርፈኒ። ቁመተይ ማእከላይ ኮይኑ ሕብሪ መልክዐይ ድማ ምግናን ዘይኮነ ካብቶም ጽቡቓት እየ። እቲ ዝምክሓሉ ግን ከኣ ካብ ደጋዊ መልክዐይ ንላዕሊ በቲ ውሽጣዊ መልክዐይ እየ ዝሕበን። ከይገርመኩም ዋላ እቶም ዝቐርቦም ሰባት እዮም ዝንእዱኒ። ካብቲ ንነብሰይ ክፈትዋ ዝገብረኒ ሓደ ቀልጢፈ እየ ገጽ ሰብ ዘንብብ። ኣብዚሕካዮ ደኣ ከይትብሉኒ እምበር ፈቃርን ለዋህን እየ። ግዳ በራሕ ደኣ ከይትብሉኒ እምበር ርእሰይ ቁሩብ ስቕስቕ ዝበለ እዩ። ናይ ምሕሳብ እዩ ዝኸውን ኣይመስለኩምን? እሞ ናብቲ ዝፈትዎ ብቐጻሊ ከዘውትሮ ደስ ዝብለኒ ነገራት ድማ ክንሰግር። ዝተፈላለየ ዓይነት መግቢ እየ ዝሰርሕ። ማራ እየ ምስራሕ ጸብሒ ዝፈቱ፣ ግን በላዒ ኣይኮንኩን። ሙዚቃ እውን ይሰምዕ እየ፣ መሐደሲ ሓንጎል። ኣብ ቀዳመ ሰንበት ከኣ ንኣምላኸይ የመስግን፣ መዝሙር ይሰምዕ ማለት እዩ። ብዘይካዚ መፈታትሒ ኣካላት፣ ምሕምባስ፣ ኩዕሶ እግሪ የዘውትር እየ። ምስ ሰበይትኻ ምዝንጋዕ እውን ካብቲ ብጣዕሚ ዝፈትዎን ደስ ዝብለንን ተግባር እዩ። ኣለኩም ምሽ? ሰተ ብራሾ ተተሓሒዝካ ኣዝዩ ጥዑምን ፍቕራውን ዕላል እናዕለልካ ዎክ ምግባር ማራ እየ ዝፈቱ። ከም መዘናግዒ ዝሓስቦ ድማ ሓንሳብ ሓንሳብ ብዙሕ ዘይኮነ ሽጋራ የትክኽ እየ። ኣብ ሰሙን ሓንቲ መዓልቲ ድማ መስተ ይሰቲ። በሉ ዝጸልኦ ነገር እንተኾይኑ ድማ 10 ትእዛዛት ፈጣሪ እየን። ካልእ ዝጸልኦ የብለይን። እሞ ናተይ ባህርያት ካብ ኣለለኹኹም እታ ኣነ ዝደልያ ዘለኹ ጓል ኣንስተይቲ ክትኮነለይ ዝደልያ ድማ ክሕብረኩም። ዝፈትዋ ጓል ጸጉሪ ርእሳ ማእከላይ ነዊሕ እንተኾነ ድማ ኣይጸልኣን እዩ። ጸጉሪ ክፈቱ መዓት እየ። ሕብሪ ገጻ ቀይሕ ጽብቕቲ። ሃይማኖት እቲ መሰረታዊ ነገር ከም ምዃኑ ኣነ ዝደልያ ክርስትያን ኮይና ዝኾነ ደርፊ ይኹን መዝሙር ትሰምዕ፣ ጥራይ ሃይማኖታ ትኽብር ትኹን፣ ብፍላይ ድማ ፈቃር ትኹነለይ። ዝተርፈኒ ጉዳይ ጉዳይ ዕድመ እዩ። ካብ 21 ክሳብ 23 እቲ ዝመርጾ ዕድመ ኮይኑ፣ ካብ 24 ክሳብ 25 እውን ኣይጸልኦን እየ። ጥራይ እምንትን ፈቃርን ትኹነለይ። ፍቕሪ ድማ ዕድመ ይውድእን እዩ። ኣብ መወዳእታ ዝጸልኦ ነገር ክነግረክን። እንታይ ኢልክን ትግምታ? በቃ ጥልመት እያ። ከምዚኣ ገይረ ዝጸልኦ የብለይን። ክልተ ግዜ ተገፊዐ እየ ክቡራት ኣሕዋተይ። ከይገርመክን እቲ ምኽንያት ተነጊረክን ክትድንግጻለይ ኢኽን። እታ ሓንቲ ብኣውራጃ ኢና ተፈላሊና። ምስታ ካልኣይቲ ድማ በቃ ስዲ ኮይና ተፈላሊና። ስለዚ ክቡራት ኣሕዋተይ፣ ፍቕሪ እንተልዩ ንኹሉ ክትምክቶን ክትስዕሮን ስለ እትኽእል፣ ኣብዞም ዝጠቐስክዎም ጉዳይን ካልእን ኣይግደስን እየ። ኣብ ፍቕሪ ጥራይ እየ ዝግደስ። በላ ኣብ መወዳእታ ብመንገዲ ፌስቡክ ንግስተይ ኢኺ ትብል ክትረኽባኒ ትኽእላ ኢኽን። ሰናይ ምርኻብ ይግበረልና። ንዓኹም ሲነማ ሰመረ ድማ ብልቢ እየ ዘመስግነኩም። የቐንየለይ። ንሕና እውን ነመስግነካ ፍቕሪ መንገደይ፣ ጽቡቕ ዕድል ድማ ንምነየልካ። ቀጺልና እነቕርባ ትሕዝቶ ድማ ፍረወይኒ ናይ ብርዒ ስማ ምዃኑ እዩ ዝሰደደትልና እዩ። ንፍረወይኒ ብስም ተኸታተልቲ እዛ መደብ እናመስገና ናብ ትሕዝቶኣ ክንሰግር። ሰላም እንዳ ሲነማ ሰመረ፣ ብመጀመርታ ሰላምን ጥዕናን ይምነየልኩም። ቀጺለ እዛ ክንላለየኩም ዝበልኩማ መደብ ጽብቕቲ እያ፣ ኣነ ኸማን ክላለይ ይደሊ ኣለኹ ኢላትና ኣላ። ኣነ ተቐማጢት ቤልጁም እየ፣ ክልተ ምጭዋት ቆልዑ ድማ ኣለውኒ፣ ግን ሲንግል ማም እየ። ማራ ዝኽፍእ ሕማቕ ባህርያት ኣለኒ ኣይብልኒ፣ ግን ከም ሰብ ከኣ ግድን እዩ ሕማቕ ባህርያት ክህልወኒ። ምትእምማን ኣብ ነንሓድሕድና ጽቡቕ እኳ እንተኾነ፣ ኣነ ግን ብዙሕ ኣይኣምንነ። ምኽንያቱ ቅድሚ ሕጂ ብልቢ ብምእማነይ ጥራይ ብዙሕ ስለ ዝተጎዳእኩ እምበር፣ ንሓደ ናተይ ዝበልክዎ ሰብ እንተ ኣሚነዮ፣ ኣሚነየ፣ በቃ። ስለዚ እንተተረኺቡ ኣብዚ ዘለኽዎ ዓዲ ዝቕመጥ ሰብ ወሊዱ ዝተፋትሐ ክኸውን ይኽእል፣ ክላለየኒ ይኽእል እዩ። ከይገርመኩም ብዙሕ ወጻኢት ስለ ዘይኮንኩ፣ ምስኡ ድማ ናይ ምልላይ ዕድለይ ጸቢብ እዩ። በዚ ምኽንያት ከኣየ ብመንገዲ መደብ ንላለ መናብርተይ ክኸውን ዝደሊ ንኽላለየኒ ዕድመ ዘቕርብ ዘለኹ፣ ብዙሕ እውን ኣብ ደገ ኣይምስን እየ። በሉ ዝርዝር ጠባይ ከኣ ከዕልለኩም። ከምቲ ዝነገርኩኹም ናይ ብርዒ ስመይ ፍረወይኒ እዩ። ዕድመይ ድማ 30 ኮይኑ ኣብ ሃገረ ቤልጁም ከኣ ይቕመጥ። ከምቲ ኣቐዲመ ዝነገርኩኹም ብሰንኪ ብምእማነይ ዝወረደኒ በደል ቀልጢፈ ምስ ሰብ ሕውስቲ ኣይኮንኩን። ካብ ዝፈትዎ ነገራት ድማ ፊልም ምርኣይን ኣብ ፓርክ ብእግርኻ ምስ በዓል ቤትካን ደቅኻን ብእግርኻ ወይ እውን ብሳይክል እናዕለልካን እናሰሓቕካን ምኻድ ብጣዕሚ እየ ዝፈቱ። ከይገርመኩም ተመሃሪትን ሰራሕተኛን እየ፣ ክልቲኡ ብሓንሳብ እየ ዘጣምሮም። እሞ እቲ ዝደልዮ ናይ መናብርተይ ወይ መጻምድተይ ባህርያት ከኣ መስተ ክሰቲ ይኽእል እዩ፣ ግን ኣብ ገዝኡ። ሽጋራ ብዙሕ ኣይፈቱን እየ፣ ስለ ዝኾነ ሽጋራ ዘይሰቲ ወዲ እየ ዝደሊ። ማራ ዕላልን ጸወታን ስለ ዝፈቱ፣ ተጻዋታይን ብዙሕ ጥዑም ዝኾነ ዕላል ዘዕልልን ወዲ ማራ እዩ ደስ ዝብለኒ። ኣብ መወዳእታ ዝደልዮ ክሊ ዕድመ ካብ 32 ክሳብ 42 እንተኾይኑ ጽቡቕ እዩ። እዚ ኩሉ ዝጠቐስክዎ ጠባያት ዘለዎ ወዲ እሞ ድማ ኣብ ቤልጁም ዝቕመጥ እንተኾይኑ ድማ እቲ ኣዝዩ ዝበለጸ እዩ። እሞ በዛ ኣድራሻይ natunaod63@gmail.com ክትረኽቡኒ ትኽእሉ ኢኹም። ሰሰናዩ። ንዓኹም ንሲነማ ሰመረ ድማ ደጊመ የመስግነኩም። ነመስግነኪ ፍረወይኒ፣ ንሕና እውን ንዓኺ ጽቡቕ ዕድል ንምነየልኪ። የቐንየልና። ዝኸበርኩም ተኸታተልቲ መደብ ንላለ፣ ናይ ሎሚ ፈላሚት መደብና ኣብዚ ክንዛዝም ኢና። ላይክን ሳብስክራይብን ኣይትረስዑ እናበልና ናይዛ መደብ ተሳተፍቲ ክትኮኑ ድማ ብኽብሪ ንዕድመኩም። እሞ ኣብ ዝቕጽል መደብ ኢና ክንራኸብ። ሰሰናዩ።